ሻሎም፣ ሻሎም፣ ሻሎም ቅዱሳን፣ ኣነ ሓውኹም ሰላሓዲን እየ። ሰላም ጸጋ ናይ ክርስቶስ ምስ ኩልኹም እዩ። እዚ ዝበለጸ ቃል ንዝበለጸ መዓልቲ ንካፈለሉ ፕሮግራምና እዩ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ሓድሽ ኪዳን ኩሉ ምስጢራት ዝተገልጸሉ ኪዳን እዩ ዝብል እዩ። ርኢኹም ኣሕዋት፣ ኣብ ሓድሽ ኪዳን ኩሉ ምስጢር ተጋሂዱ እዩ። እግዚኣብሔር ንገዛእ ርእሱ እኳ ኣብ ሓድሽ ኪዳን ምስጢር ኣይኮነን። ናይ እግዚኣብሔር ልቢ፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ፍቓድ፣ ናይ እግዚኣብሔር ኣጀንዳ፣ ናይ እግዚኣብሔር ዕቅድ ብግልጺ ዝተጋህደሉ ኪዳን ሓድሽ ኪዳን እዩ። ኣብ ሓድሽ ኪዳን ምስጢር እንዳበልካ ተዕልለሉ ጉዳይ የለን። ምኽንያቱ ምስጢር ምስጢር ምዃኑ ኣብ ሓድሽ ኪዳን ኣብቂዑ እዩ። ንምንታይ ተልኩሙኒ፣ ኩሉ ምስጢር ኣብ ምግሃድ ዝበጽሐሉ ኪዳን ስለ ዝኾነ። መጽሓፍ ቅዱስ ቆሎሴ ከምዚ ይብል። ቆሎሴ ምዕራፍ 1 ካብ ጥቕሲ 27፣ ካብ ጥቕሲ 26፣ ማለት እቲ ካብ ዘለኣለም ካብ ውሉድ ወለዶ ተሰዊሩ ዝነበረ፣ ሎሚ ግና ንቅዱሳኑ እተገልጸ ምስጢር። ርኢኹም፣ ኣብቶም ቅድሜና ዝነበሩ ተሰዊሩ ዝነበረ ኢልዎ። ሎሚ ግን ኣባይን ኣባኹምን እቶም ኣብ ሓድሽ ኪዳን ዘለና ግን እንታይ ድኾነ ኢሉ? ዝተገልጸ ምስጢር። ንምንታይ ምስጢር ኢልዎ? ምኽንያቱ ኣይተገልጸን ነይሩ። ሕጂ ግን ዝተጋህደ ምስጢር ኮይኑ እዩ። ኢየሱስ ጎይታ እዩ። ካብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቑሞ ብጥበብ ዘበለ ብኹሉ ንኹሉ ሰብ እናመዓድና፣ ንኹሉ ሰብ እውን እናምሃርና ንነግሮ ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ሃዋርያ ጳውሎስ ዘገርም ቃል ነጊሩና። ኣብቶም ቅድሜና ዝነበሩ ወለዶ ዘይተጋህደ ሓቂ፣ ኣብቶም ቅድሜና ዝነበሩ ወለዶ ምስጢር ኮይኑ ዝሓለፈ፣ ሕጂ ግና ኣባይን ኣባኹምን ኣብቶም ኣብ ሓድሽ ኪዳን ብደም እቲ ክርስቶስ ብደም ጎይታ ዝተመረቐ ኪዳን ደለና ግን ዝተገልጸ ምስጢር ኢልዎ። ኣብ ቅድሜና ግን ዘይተገልጸ ምስጢር ዝነበረ፣ ንሱ ድማ ሃፍቲ ክብሩ ኣብ ቅዱሳኑ እንታይ ምዃኑ መታን ከፍልጠና፣ እዚ ክብሪ እዚ ድማ ክርስቶስ ኣባና ተስፋ ክብሪ ምዃኑ። ርኢኹም ኣሕዋት፣ እቲ ናይ እግዚኣብሔር ልቢ ዝተጋሂዱ ሓድሽ ኪዳን፣ በቃ ናይ እግዚኣብሔር ዋና ኣጀንድኡ ዝተጋሂዱ፣ ካብ ዘመናት ተሰዊሩ ዝነበረስ ኣብቲ ሓድሽ ግን ተጋሂዱ፣ ንሱ ድማ ክርስቶስ ኣባይን ኣባኹምን ተስፋ ክብሪ እዩ። ኣብ ሓድሽ ኪዳን ዘይተጋህደ ነገር የለን። ኣብ ሓድሽ ኪዳን ኩሉ እዩ ተጋሂዱ። መጽሓፍ ቅዱስ ክዛረብ ከሎ ከምቲ ሓደ ወዱስ ነቦኡ ርኤና ይብል። ርኢኹም፣ ኣቦ ተጋሂዱ ብሓድሽ ኪዳን፣ ኣቦ ተገሊጹ ብሓድሽ ኪዳን። ብመን ተገሊጹ? ብክርስቶስ። ምኽንያቱ ኣብቲ ዝሓለፈ ዘመናት ብነቢያት ገይሩ ብዝተፈላለየ መንገዲ ተዛሪቡ እዩ። ኣብዘን ዳሕረዎት ዘመናት ግን በቲ ሓደ ወዱ ገላጺ ገዛእ ርእሱ ብኡ ገይሩ እዩ ንዓይን ንዓኹምን ተዛሪቡና። ስለዚ ካብቶም ነቢያት ንላዕሊ ወዱ ኢና ኣምላኽ ገሊጽዎ። ብትኽክል ኣምላኽ መን እዩ ክትፈልጥዎ ትደልዩ? ካብ ኣብ ነቢያት ንላዕሊ ኣብ ክርስቶስ ኬድኩም ኣጽንዕዎ። ምኽንያቱ ካልኦት ነቢያት ብምሉኦም ካብ ምድሪ ዝተስኡ እዮም፣ ክርስቶስ ግን ካብ ላዕሊ ዝመጸ እዩ፣ ካብ ሕቑፊኡ ዝወጸ እዩ። ስለዚ ንዓይን ንዓኹምን ከምቲ ነቦታትና ብነቢያት ዝተዛረቦ ደይኮነስ፣ በቲ ሓደ ወዲ ወራሲ ኩሉ ዝኾነ ብእኡ ድማ ንዓለማት ዝፈጠረ ክርስቶስ ብእኡ ገይሩ እዩ ተዛሪቡና። እዚ ማለት ብሓቂ እግዚኣብሔር ልቡ ተጋሂዱ እዩ፣ ፍቓዱ ተጋሂዱ እዩ፣ ሓሳቡ ተጋሂዱ እዩ። ካብ ሎሚ ስለ ኣምላኽ ዘጠራጥር ጉዳይ የብልናን። ንምንታይ ተልኩምኒ፣ ፍቓዱን ሓሳቡን ብምሉኡ ብንጹር ተገሊጹልና እዩ። ኣብ ሓድሽ ኪዳን ዝተሰወረ ምስጢር የለን። ምስጢር ዝነበረ ኣብ ሓድሽ ኪዳን ብክርስቶስ ተጋሂዱን ተገሊጹን እዩ። ኣብ ግሉጽ ምስጢር ኢኹም ትነብሩ ዘለኹም እሞ ደስ ይበልኩም። ኣምላኽ ምስጢር ኣይኮነን ካብ ሎሚ ንዓኹም። ምኽንያቱ ሓድሽ ኪዳን ምስጢር ኩሉ ዝተጋህደሉን ዝተቐልዐሉን ዝተገልጸሉን ኪዳን እዩ። ሻሎም። ስለዚ ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ድጸለኹም ብጣዕሚ እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።